ሚኒስተር ሃገራዊ ልምዓት ዶክተር ገርግስ ተክለ ሚካኤል በአምባሳደር ኖሪዮ ሙራያማ ፍሉይ ልኡኽ ቀዳማይ ሚኒስተር ንዝተመርሐ ልኡኽ ጃፓን ኣብ ምድንፋዕ ክልተኣዊ ምትሕግጋዝ ዘተኮረ ርክብ ኣካይዶም እቲ ትማሊ 19 ጥቅምቲ ዝተኻይደ ርክብ ኣብ ምምዝማዝ ሃብቲ ዓሳ ምርምራት ብዙሕነት ስነ ባሕሪ ጥዕና ትምህርቲ ስፖርትን ባህልን ምምዕባል ትሕተ ቅርፂ ክሊማዊ ለውጥን ምርጋፅ ውሕስነት ምግብን ከምኡውን ኣብ ኤርትራ ዘሎ ዕድላት ወፍሪ ኣብ ዝብሉ ኣርእስታት ዘተኮረ እዩ ሚኒስተር ገርጊስ ኣብ ዘስምዖ ቃል ጃፓን ኣብ ምድጋፍ ዝተፈላለዩ ልምዓታዊ ጽላታት ኣፍሪቃ ተወስዶን ዘላ ተበግሶታት ዘለዋ ኣድናቆት ብምግላጽ ኤርትራ ዕቁር ዕድላትን ጸጋታትን ዘለዋ ሃገር ስለ ዝኾነት ነዚ ንምምዝማዝ ንምትሕጋዝ ጃፓን ብኣኽብሮት ከም እትጥምቶ ገሊጹ بزيكازي أب كل تشن عسران جابان أبت أنجدو ودرات أولمبيك نمستاف إيرتران التكايرو زلم مدلواتن كمان قستاوينن بحتاوينن صلاتات جابان زجبر زلم متحجزاتن بزمل كذا تتخيلهم أبتركب بوجن إيرترا حلف بوليتيكا وقديات كده فاتي يمان جبراب أمباسادور إيرترا أب جابان أتو ستيفانوس أفوركي كمون أم منسرتات عنا هبت بحري تمرتي حرشة قديات وتسان هجرا ولمعات زنتفو حلف تترخيبهم نيرام زوبادو بتاريخون انتاون بوتاتاتن قداماتن زلل زوبايو زاقيت بستقبر الدحساس مصنعتن دما 7 شوعتن قداماتن تاريخاوي بوتاتاتن كمزلو تفليتو الله إذا زماناتنا يزقبر السلطانتاتن كرستاتن تاريخ عقف زلو بوتاتات دما أبعبي زي بيتاو توريزم هاقرنا العلا سوات أو نخلو حزب زقباء فوت يقباء بزعبازي سرالو وطبطبالو برهانا عند مسكال كأربايو حزبي نزلو تاريخاو بوتاتاتن كرستاتن نخفلت بزقباء نخستمقرن زبيتاو توريزم نمعباي زكايت عرب وهدات كقتل كم زقباء وانا دايركتر كفل توريزم زوبا دوبوب ويزورو أسمرت عبرها قليجا مسيري نابز قبرتك على مهتت ويزورو أسمرت نابت زوبا بقصالي بوطعتنياتاتن دك هاقرن زكايت عدتو قاتلو اتزبيتاو جن مبزحتو أمن إسياتن تمهارون ترايست حاز رسل الزخونة نمسفحو حيال سرح كم زاد لطائسة أبتو بوتاتي بس أحيز عرفولن زنقدلن وفرتات مكيات وصاني مخانو أبريها بعل قحيتو بعل مطرا قد زي أمثلة زي دفعتنا عد بقيعو زي أمثلة إيه زخيات مهنياتو بتخالق جينا أيتلاليان الله تهزبي أيتلاليان تهزبي ترايدي كونون كابت مدبنا حدا اتن زوباتات ونزخ فوطوهم زلون مغبار مهنياتو كاب زوباتات ناب زوبادو كوصحهم زلون مغبار تزبيتاو توريزم كعب منتي زسين كو مخاب كاب زوبانا خنا كل زوباتات مرات مهنياتو هابتخا تدي فريد كاي ايتستماقروني خا اتبصحي خصلو لزغبو نغرات كتغبرو لخت كلالكاو او كيدو تزاناغي احمد منتي استماقيرو صبيو استماقيرو اعرفوا لكم انت خير كخيل بقومة أنكاني توفرتات كأناو كعبهم زلوا مقبار مالتي مهنياتو مثلال كنا بالكلنات من قصة رأي صريح جزاوتي ويقال نتبصح حزة قد سون قرات ديروا الخيط سلزيك بأوفرتون كجبر سلزلوا أو كجبر زلوا بوزح سلزلوا نزل مقبارو كسرح على زلوا نجاريزي أبتو زوبا إسران شديشتن قدامات شومونت ماي جولوتاتن 43 تاريخاو بوتاتاتن كلو أبنو زوبا سنعف زركبو قدامات حام أبن ليبانوس قبرت أدقن باراكا نها اندا مسكال قنان بعدتات امباسيران كوم ودما أبنو زوبا دباروا زركب قدام حام أبا متاع بتحستوهم أب قدام النزو سرعون عمو زبالة دحساس زد اليومن مخانم بمحبار كامل لها قرزمت حزبي زنوكدوم عمتاويات تاوب علاتوين كم زلو حبيرا بزيك هذا مستوطأ بوتاتات أب ممصاء ناتنتن محلاو لألاونتن قياس تفصملهم دفاعات بوشت أو عقم استسرح استراتيجيكاويان ديغاتات مسميناون دوبان قح بحر زداوب صرغيا إيغلا دمحينان كال بوتاتاتن كم زلو على تيرا عابي هابتام زوبا يتزوبا اتون قرستات دارغا بقدامات اندحر كنريو خوينا 7 شوعاتن قدامات الو እዞም ገዳማት እዚኣቶም ብደረጃታት ከፋፈልዮም ህዝቢ ድውሕዞም ህዝቢ ንምንታይ ውሕዞም ነዞም ገዳማት እዚኣቶም ገሊኡ ከም ናይ ፍወሳ መድሃኒት ገይሩ ዝሪኦም ገዳማት ኣለዉ ነዚኣቶም ክፍወስ ኢሉ ዝመፅእ ህዝቢ ብብዝሒ ኣለዋ መወዳእታ ይብሉን ቅርስታት ኣብቲ ዞባ ዘሎ ንባዕሉ ተቀማምጣ ናይቲ ታባታት ክትሪኦ ከለኻ ዓቢ ቅርሲ እዩ انتاوي سلطنا زعرفلو نقسنت استخللو ناي زي حيتون الله او اندي تبربره بزح خمزلو زفلطيو
جينا كندي هالك زحاتت كندي وصايتات زدليو ግን كندي قوم ነገርን ሃብትን ናይታ ሃገር አው ተቀቢርهم ዘለውን ይራኣየካዩ ስለዚ እዚኦም እዮም ዘለውናቶም ሃብት ናይ ሃገር ከም በዓትታት መጠራ ኣብ ከባቢ ደርዓ ዓዳየ ገዳም ደብረ ብፁዓን ንኡስ ዞባ ማይምነን ገዳም እንዳ ዮሐንስ ንኡስ ዞባ ማይ ዓይንን ጥንታዊ ኣባይትን ካልእ ትሕዝቶን ዝሓቆፉ ገና ዘይተታዘሱ ቦታታት ከም ዘለዎ ዝሓበረት ወይዘሮ ኣስመረት ታሪኻዊ ቦታታት ዝርከበሉ ከባቢታት ኣብ ምሕባር ተራ ህዝቢ ልዑል ምዃኑ ኣረዲኣ እቲ ቦታታት ብመንጽር ትሕስዎ ዘሎ ዕቁር ጸጋታት ግቡእ ኣተዓቅባን ጥንቃቐን ስለ ዘይግበረሉ ገለ ብማይ ክብሕጎግ ገለ ድማ ኣእማን ከም መከላኸሊ ደረት ግራትን ካልእ ክውዕል ከም ዝረአ ብምምልካት ምስ መሻርክቲ ብምትሕብባር ንቕሓት ህዝቢ ንምዕባይ ዝሕግዙ ንጥፈታት ክካየዱ ምዃኖም ኣብሪሃ ህዝብና ጻዕራም ህዝቢ ከም ምዃኑ መጠን እቲ ብመጠን ብደረጃ ናይቲ ህዝቢ ክግበር ዝከኣል ነገር ክግበሩ ምተኸኣለ ዝብል ክሳይ ዘለና ምክንያት እንታይ እዩ ገለገለ ቦታታት ተራእዩሲ እንዳተባሕጎጎ ይኸይድ ስለ ዘሎ ንኸይብሕጎግ ካበይ ትኽልሎ ማለት ውሽጣዊ ትሕዝቱ እንታይ እዩ ካብ ቤተ መዘክር ክፍተሽ ዝግብኦ እንተኾነ ካበይ ጀሚርካ ክትከላኸለሉ ወይ ክትሓፅሮ ትኽእል ሕጂ እቲ ህዝቢ ክዕቅቦ ሃብትናቱ ምዃኑ ጸጋናቱ ምዃኑ ብዙሕ እቶት ክርከቦ ከም ዝኽእል ነቲ ህዝቢ ዝጠቅም እቶትካ ክመጽእ ከም ምንጭ ከም ዝኽእል ምክንያቱ ቱሪዝም ክትብል ከለኻስ ብዙሕ ነገራት ኣጠቓሊሉ ስለ ዝኸይድ ንሃብትናቶም ዝኸውን ብዙሕ ረቑሒታት ኣብኡ ክግበር ስለ ዝከኣል እቲ ዝዓበየ ስራሕ ምዞም መሻርክቲ እዚኣቶም ኮንካ ኣፍልጦ ናይ ህዝቢ ክዓቢ ከም ዘለዎ ምግባር ክንሰርሓሉ ኢና እዚ ዋና ዳይሬክተር ክፍሊ ቱሪዝም ዞባ ደቡብ ወይዘሮ ኣስመረት ኣብርሃም መወዳእታ ቱሪዝማዊ ጸጋታት ሃገርና ከምቲ ዝደለ ኣብ መዓላ ንኽውዕል ምስ ባህልናን ልምድናን ብዝሳነ መንገዲ ንምምዕባሉ ክስራሓሉ ከም ዝግባእ ኣረዲኣ ዞባ ሰሜናዊ ቀይሕ ባሕሪ ዘለዎ ባህርያዊ ጸጋታት ኣብ ረብሓ ሕብረተሰብ ንምዕባል ዝዓለመ ኣብ ዘመናዊ መሳርሒታት ምርባሕ ንህቢ ኣጠቓቕሞን ሓፈሻዊ ምሕደራ ንህብን ዘተኮረ ስልጠና ተዋሂቦም እቲ ብምውሃድ ጨንፈር ሚኒስትሪ ሕርሻን ጨንፈር ምምዕባል ዓቕሚ ሰብ ምምሕዳር ዞባን ዝተወደበን ካብ ንኡስ ዞባታት ጊንዳዕ ነፋሲት ፎሮን ናቕፋን ዝተዋፅኡ 4 ንህቢ ዝተዋህበን ስልጠና ነፍሲ ወከፈን 25 ዘመናዊ ቆፎ ንህቢ ዝሓዛ 8 ቀወምቲ መንህባት ንምምስራት ዝዓለመ ከም ዝኾነ ሓላፊ ጨንፈር ምምዕባል ዓቕሚ ሰብ ምምሕዳር ዞባ ሰሜናዊ ቀይሕ ባሕሪ ኣቶ ወልዶ ሩፋኤል ተኽላይ ሓቢሮም ኣብ ጨንፈር ሚኒስትሪ ሕርሻ ዞባ ሰሜናዊ ቀይሕ ባሕሪ ክኢላ ምርባሕ ንህቢያት ዳንኤል ተኬ በወገኑ እቲ ስልጠና ንንህብን ዓሌታቱን ቁጥባዊ ኣገዳስነት ምርሕባ ንህቢ ምሕደራን ኣገባብ ኣመጋግባን ንህቢ ሕማማት ንህብን ሜላ ምክልኻልን ዝብልን ካልእን ዘጠቓለለ ምንባሩ ኣብሪሆም ሰልጠንቲ ኣብ ዝሃበዎ ርእይቶ ኣብ መዳይ ምርባሕ ንህቢ ዘለዎም ተመክሮ ይፈላለ እኳ እንተኾነ ካብ ክኢላታት ተዓውዲ ዝቐሰምዎ ትምህርትን ኣብ ንሓድሕዶም ዝተለዋወጡ ሓበሬታን ዘለዎም ዕቑር ኣፍልጦ ዝህብቲ ምዃኑ ጠቒሶም ተመሳሳሊ ስልጠናታት ክቕጽል ተላብዮም እቶም 4 ንህቢ ብደረጃ ነቑጣታት ዘመናዊ ቆፎ መበርበርን መጻረይን መዓር መሰንከትን መጣበቕን ስምዒ መትከኺ ከምኡውን መከላኸሊ ኣልባሳትን ካልእን ብምምሕዳር ዞባ ከም ዝዓጠቑ እቲ ዝበፅሓና ሓበሬታ ኣመልኪቱ ትካላት ወሃብቲ ኣገልግሎት ንስርቅን ካልእ ገበናዊ ስራሕትን ካብ ዘቃልዕ ሸለልትነት ጥንቃቐ ክገብሩ ኣብ ፖሊስ ዞባ ደቡባዊ ቀይሕ ባሕሪ ሓላፊ ምክልኻል ገበን ሌተናል ኮሎኔል ግርማይ ገብረ ሚካኤል ኣዘኻኺሮም ኣብ ከተማ ዓሰብ ኣብ ዝገበሮ ርክብ ሌተናል ኮሎኔል ግርማይ ንትካልካ ብግቡእ ዘይምዕፃው ገንዘብን ካልእ ኣገዳሲ ንብረትን ኣብ ቃልዕ ምግዳፍን ዘይግቡእ ኣቆፃፅራ ሰራሕተኛታትን ገለ ካብቲ ብወነንቲ ዝረአ ጉድለታት ምዃኑ ብምጥቃስ እዚ ንገበንን ገበነኛታትን ዝዕድም ስለ ዝኾነ ከወግድዎ መኺሩ ኣብዛ ዓመት እዚ ካብ ዝተፈጸሙ ተርእዮታት ስርቂ ብሸለልትነት ወነንቲ ዝሰዓቡ ምዃኖም ዝሓበረ ሌተናል ኮሎኔል ግርማይ ቅድምን ድሕርን ገበን ምስ ፖሊስ ዘለዎ ምትሕብባር ብምዝያድ ገበናት ኣብ ምጉዳልን ገበነኛታት ብምቅላዕን ክነጥፉ ተላብዩ ንሱ ኣብ መወዳእታ ብሉፅ ክብርታትና ኣብ ሰላምን ርግኣትን ሃገርና ልዑል ኣስተዋፅኦ ከም ዘለዎ ብምልካት ንኣሽቱ ወለዶታት ከዓቢሉ ምእንቲ ወለዲ ብዝለዓለ ክሰርሕሉ ፀዊዖም ተሳተፍቲ ብወገኖም ርክባት ፖሊስን ህዝብን ኣብ ምምካት ተርእዮ ገበናትን በደላት ክግበር ብዛዕባ ዘለዎ ንጥፈታት ንምምያጥ ኣገዳሲ ስለ ዝኾነ ቀጻልነት ክህልዎ ብምልባው ካብኦም ዝሕተት ክፍጽሙ ምዃኖም ኣረጋጊጾም ነበርቲ ፎሮ ውሕሉላ አጠቃቀማ በመዝብታር ውሕስነት ምንጭ ማይም ከውሕሱ አማሓዳር ተሓውስ ከተማ አቶ ሳልሕ ዓብደላ ዝኸኺሩ ንሱ ነዚ መዝኻኸር ዝዘቕረበ ተባላሻት ጸንሐት ኣብ ማእከል ተሓውስ ከተማ እትርከብ መዕደሊ ማይ ብህዝባዊ ወፈራ ኣብ ዝተጸገነትሉ እዋን እዩ ንጠንቅም ብልሻው ናይታ ነቕጣ ኣመልኪቶም ነበርቲ ነኤሪና ኣብ ዝሃብዎ ሓበሬታ ዋላ እኳ ሰለስተ መዕደሊ ማይ ነቕጣታት እንተሃለዋ ዝበዝሑ ተቐማጦ ኣብታ ውሽጢ ከተማ እትርከብ ስለ ዝጥቀሙ ብዝሕቲ ኣገልገልቲ ዘስዓቦ ሸለልትነት ምዃኑ ገሊፆም
تحاز جنزب كوميتي ماي حاوس كتما فرو أتا أبو بكر عثمان دما أتاويشات ماي كم تزيد اللسلة زي إكب بلشت أبزقات مهلوان بقولت في نمتسجان كم تسجم بمحبار أتاويشات ماي بجبو نخكب من محدار نوزبا فرو تعرتاتو كزايد حزب دمانة معدلي نقطات بجبو كنا خنا خيرون